أملاخ انتاي إيو وي من إيو እቶም ንመጽሓፍ ቅዱስ ናብ ቋንቋ ትግርኛ ዝተርጎሙ ሊቃውንቲ ነቲ ኤሎሄም ዝብል ናይ ኢብራይስጥ ቃል ናብ ቋንቋ ትግርኛ ከዕርይዎ እንከለዉ እግዚአብሔር ዝብል ቃል እዮም መሪጾም። ግደ ሓቂ ንምዝራብ እቲ ሊቃውንትና ዝመረጽዎ ቃል ኣዝዩ ገላጽን ንፈጣሪ ዝበቅዕን ግሩም ቃል እኳ እንተኾነ እቲ እግዚአብሔር ዝብል ግእዛዊ ቃል ግና ነቲ ኤሎሄም ዝብል ናይ ኢብራይስጥ ቃል ብልክዕ ዝገልጽ ኣይኮነን። እግዚአብሔር ዝብል ግእዛዊ ቃል ሕዋስ ክልተ ቃላት ኮምቢኔሽን ወርድ ኮይኑ እግዚአ ማለት ኣምላኽ ወይ ጎይታ ማለት ክኸውን ከሎ ብሔር ዝብል ቃል ድማ ንዓሌታት ኩሎም ደቂ ሰባት ዝውክል ስም እዩ። በዚ መሰረት እግዚአብሔር ክንብል ከለና ኣምላኽ ዓሌታት ኩሎም ደቂ ሰባት ንብል ኣሎና ማለት እዩ። ኤሎሄም እቲ ኣብ ዘፍጥረት ፍቕዲ ሓደ ዝርከብ ኤሎሄም ዝብል መበቆላዊ ናይ ኣምላኽ መጸውዒ ድርብ ቃል ፕሉራል ወርድ ኮይኑ ኣብ ብዘሎ ብሉይ ኪዳን ብንጽል ግሲ ሲንጉላር ቨርብ ተሰኒኡ እዩ ዝዝውተር። ትሕቲልና ብኣብነት መልክዕ ክንርአና ኤሎሄም ሕቡር ስም ኮሌክቲቭ ናውን እዩ። እዚ ማለት ንሓደ ኣብ ውሽጡ ካብ ሓደ ንላዕሊ ኣካላት ዘለዎ ውሁድ ባህሪ ንምግላጽ ዘገልግል ስም እዩ። ነቲ ኤሎሄም ዝብል ናይ ኢብራይስጥ ቃል ኣቀማምጣኡን ኣጠቓቕማኡን ከይተረዳእካ ከም ዘለዎ ናብ ትግርኛ ክትርጉሞ እንተፈቲንካ ኣምላኽ ዘይኮነ ኣማለኽቲ ናብ ዝብል ናይ ትርጉም ምርጫ ኢኻ ትኸይድ። እቶም ንመጽሓፍ ቅዱስ ናብ ትግርኛ ዝተርጎሙ ዝሓብኑ ኣቦታትና ነዚ ነገር ኣጸቢቖም ዝተረድኡ ሊቃውንቲ እዮም ነይሮም። እቲ ኤሎሄም ዝብል ድርብ ስም ፕሉራል ናውን ነቲ ኣብ ውሽጡ ካብ ሓደ ንላዕሊ ስብዕና ዘለዎ ግን ከዓ ሓደ ኣምላኽ ዝኾነ መለኮት ዝገልጽ ቃል ምዃኑ እንርድኦ ወትሩ ጊዜ ብንጽል ግሲ ስለ ዝስነ እዩ። ናብነት ኤሎሄም ኣማለኽቲ ብመልክዕና ከም ምስልና ሰብ ንፍጠር በሉ ዘይኮነ ዝብል በለ እዩ ዝብል። በሉ ንብዙሓት ዝገልጽ ናይ ረባሕታ ግሲ ክኸውን ከሎ በለ ግና ንሓደ ኣካል ጥራይ ዝገልጽ ንጽል ግሲ እዩ። በዚ መሰረት እቲ ኤሎሄም ብዝብል ሕቡር ስም ኮሌክቲቭ ናውን ወይ ድርብ ቃል ፕሉራል ወርድ ዝተገልጸ መለኮት ብዙሓት ኣማለኽቲ ዘይኮነ ሓደ እግዚኣብሔር ምዃኑ ብንጹር ንምግላጽ ወትሩ ጊዜ ብንጽል ግሲ ተሰኒኡ እዩ ዝጽሓፍ። እዚ ማለት ኤሎሄም ከምዚ በሉ ዘይኮነ ኤሎሄም ከምዚ በለ እዩ ዝበሃል። ኤሎሄም ንሶም ዘይኮነ ንሱ ተባሂሉ እዩ ዝግለጽ። እታ በለ ትብል ንጽል ግሲ ነቲ ብሰለስተ ኣካላት ዝቆመ ሓደ ኣምላኽ ብትኽክል ትገልጽ ቃል እያ። ያህዌ ናይ ኣምላኽ ናይ ቀንዲ ስም ብዝብል ድማ ኣብ ዝቕጽል ክንርኢና። እግዚኣብሔር ይባርኽኩም ስለ ምክትታልኩም። ምንጪ ጽሑፍ ፓስተር ሰመረ ወልደ ማርያም፣ ኣንባቢ ክፍሎሜ። እግዚኣብሔር ይባርኽኩም። ሻሎም። እግዚአብሔር አቦ ከመይ ዝበለ ፍቕረኪ እግዚአብሔር አቦ በረስ ኢየሱስ ክርስቶስ መዋርስቱ ክንከወነ በኸይኑ አይሁድ አምላክ ነባ እግዚአብሔር አቦ ከመይ ዝበለ ፍቕረኪ
አቦ በረስ ኢየሱስ ክርስቶስ መዋርስቱ ክንከወነ በበ